ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንክትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ኢትዮጵያ ከባቢ 12 ሚልዮን ዶላር ዝግመት ኣጽዋር ኣብዚ ውሽጢ ሽዱሽተ ኣዋርሕ ምኽሳራ ዝምልከትን፣ ሎሚ ሰራዊት ኢትዮጵያ ብኣማኢት ዝቑጸሩ ክማረኹ ከም ዝወዓሉን፣ ኣሜሪካ ኣብ ከባቢ ባጽዕ ግዝያዊ ወታደራዊ መዓስከር ክህልዋ ሕቶ ኣቕሪባ ከም ዘላን፣ እዚ ኸኣ እንታይ ዝዓለመ ምዃኑ ዝምልከት ዝወጸ ሓበሬታን፣ መራኽብ ውግእ ፈረንሳ ኣብ ወደብ ጅቡቲ ተራእየን ከም ዝቐነያን፣ ብተወሳኺ ድማ ናብ ጅቡቲ እንታይ ሒዘን ከም ዝመጻን ንምንታይ ዕላማ ከም ዝመጻ እውን ዝምልከት ዝወጸ ሓበሬታን፣ ሎሚ ኣብይ ንጌታቸው ዝሃቦ ስልጣን ዝምልከትን፣ ብተወሳኺ ድማ ብዶክተር ደብረጽዮን ገብረሚካኤል ዝምራሕ ጉጅለ ህወሓት ብዛዕባ ጀነራል ታደሰ ወረደ ዝሃብዎ መግለጺ ዝምልከትን ዝብሉን ካልኦትን ኣለውና። ክሳብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ፕሬዚደንት ሉዓላዊት ቤት ምኽሪ ሱዳን ጀነራል ዓብደል ፈታሕ ኣልቡርሃን ኣስመራ ብምእታው ምስ ፕሬዚደንት ኢሳያስ ኣፈወርቂ ዝርከብዎም ዝተፈላለዩ ሰበ ስልጣናት መንግስቲ ኤርትራ ርክብ ኣካይዱ ኣሎ። ፕሬዚደንት ዓብደል ፈታሕ ኣልቡርሃን ኣብቲ ብፕሬዚደንት ኢሳያስ ኣፈወርቂ ምስ ላዕለዎት ሰበ ስልጣን ኤርትራ ዘካየዶ ርክብ ኤርትራን ህዝቢ ኤርትራን ኣብ ሱዳን ኣብ ዝካየድ ዘሎ ውግእ መሪሕ ታራ ብምጽዋት እቲ ኣብ ጎኒ ህዝቡ ኣሰሊፉ ዝዋጋእ ዘሎ ሰራዊት ሱዳን ዓብዪ ደገፍ ከም ዝነበሮ፣ ናብ ዓወቱ ድማ ልዑል ኣስተዋጽኦ ከም ዝነበሮም እዩ ገሊጹ ዘሎ። ኣብ ኤርትራ ምብጻሕ ዘካየደ ወታደራዊ መራሒ ሱዳን ጀነራል ዓብደል ፈታሕ ኣልቡርሃን ኤርትራ ንዝገበረቶ ድጋፍ ኣመስጊኑ። ትማሊ ናብ ርእሰ ከተማ ኤርትራ ኣስመራ ዝኣተወ ጀነራል ኣልቡርሃን ብዛዕባ ምዕባለታት ግጭት ሱዳን ንፕሬዚደንት ኢሳያስ ኣፈወርቂ መብርሂ ከም ዝሃበ ሚኒስተር ዜና ኤርትራ ሓቢሩ። መንግስትን ህዝብን ኤርትራ ንህዝቢ ሱዳን ዝገበሮ ዓብዩን ዝቕጽልን ዘሎ ኣበርክቶ ከም ዝነኣደ እውን ሚኒስተር የማነ ገብረመስቀል ጠቒሱ ኣሎ። ኣስመራ እንታይ ዓይነት ድጋፍ ከም ዝገበረት ግን ዛጊድ ብንጹር ኣይተገለጸን ዘሎ። ኣብዚ ቀረባ እዋን ዝተፈላለዩ ኣዘዝቲ ሰራዊት ሱዳን ኤርትራ ዝገበረትሎም ድጋፍ ከመስግኑ ተሰሚዖም እዮም። እቲ ኣቦ ወንበር ልኡላዊት ቤት ምኽሪ ሱዳን ዝኾነ ጀነራል ዓብደል ፈታሕ ኣልቡርሃን ኲናት ሕድሕድ ሱዳን ካብ ዝጅመር ክልተ ዓመት ኣብ ዝመልአሉ ዘሎ እዋን እዩ ነቲ ምብጻሕ ዘካይድ ዘሎ። ክልቲኦም መራሕቲ ብዛዕባ ክልቲአን ሃገራት ዘገድሱ ዞባውን ከምኡውን ዓለም ለኻዊ ጉዳያት ከም ተዘራረቡ እውን ተገሊጹ። ልኡኽ ሱዳን ንሓለዋ ስለያ ጀነራል ሕመድ ኣብርሂም መፉዳ ከም ዝተቐበለ ኣገልግሎት ዜና ሱዳን ሓቢሩ። ግጭት ሱዳን ብሱዳናውያን ክፍታሕ ክትሓትት ዝጸንሐት ኤርትራ ምስ ሰራዊት ሱዳን ዝጠበቐ ዝምድና ከም ዘለዋ ይሕበር። ኣቦ ወንበር ልኡላዊት ቤት ምኽሪ ነቲ ኣብ መንጎ ክልቲአን ሃገራት ዘሎ ክልተኣዊ ዝምድና ንምሕያል ንቕድሚት ንምድፋእን ምስ ፕሬዚደንት ኢሳያስ ኣፈወርቂ ክዘራረብ ምዃኑ እቲ ሱና ዘውጽኦ መግለጺ ጠቒሱ። ኣብዚ ቀረባ እዋን ንርእሰ ከተማ ካርቱም ዝተቖጻጸረ ሰራዊት ሱዳን ንሓይልታት ዳዕመ ሰሪዕ ንምድኻም ስርሒታት ይሕይል ከም ዘሎ ይንገር። እታ ኣብ ታሪኽ ልዕሊ 1 ሚልዮን ኤርትራውያን ስደተኛታት ከም ዘዕቆበት ዝንገረላ ሱዳን ኣብ ደማዊ ውግእ ሕድሕድ ምእታዋ ንብዙሓት ኤርትራውያን ዝጸለወ እዩ ነይሩ። ብሰንኪ እዚ ኲናት ሃለዋቶም ዝጠፍኡ ኤርትራውያን እውን ብዙሓት ምዃኖም እዩ ዝንገር። ብዳዕመ ሰሪዕ ከም ምሩኻት ተታሒዞም ዝጸንሑ ልዕሊ 50 ኤርትራውያን ኢትዮጵያውያን ስደተኛታት ኣብ ዝሓለፈ ዓመት ካብ ቤት ማእሰርቲ ድሕሪ ምውጽኦም ኣብ ትሕቲ ሓልዮት ዓለም ለኻዊ ስደተኛታት ማለት ኣብ ፖርት ሱዳን ከም ዝነበሩ ንቢቢሲ ገሊጾም ነይሮም። ኣብ ፖርት ሱዳን ኢና ዘለና፣ ብዛዕባ ጉዳይና ኣቕልቦ ገይሩ ዝከታተል የለን፣ እንታይ ንበልዕ እንታይ ንሰቲ ዝከታተል የለን ክብል ነስረዲን ካብቶም ግዳያት ይገልጽ። ኣብ ቤተ መንግስቲ ውግእ ምስ ተጀመረ ማለት እዩ፣ ምሳና ለጊባ ዝነበረት ናይ ወያነ ዳፍ ምስ ሪሜርክያ ተጻዒኖማ ነይሮም ወያነ ብምሉኦም። ሕጂ እቲ ተኹሲ ክጅመርን ዋላ እቲ ኣውቲስታ ከይተረፈ ገዲፍዋ፣ ኣብኣ ገዲፎማ። ኣብተን ድሕሪ ኣርባዕተ ታንኪ ነዛ ዳፍ ምስ ሪሜርክያ ጠንጢኖማ ከይዶም። 30 ዝኾና መካይን ዝተጻዕኑ ኣብ ኤንደትሬ፣ ኣብ ማርቸደስ ሆ እንዳበሉ ዝመጹ ነበሩ ናይ ወያነ ሰራዊት ሬጅመንትታት እዮም። ንሶም ከዓ እቲ ተኹሲ እቲ ኣዲስ ኣበባ ምስ ተባርዐ እቲ ቤተ መንግስቲ ኩለን ገጸን ጠውየን ናበይ ከይዶም? መንገዲ ኣስመራ ተመሊሶም ንሰንዳፋ ገጾም። ንድሕሪት ገጾም ምለሱ። ንድሕሪት ገጾም፣ ኩላ ወያነ ንድሕሪት ገጻ ተመሊሳ። ዳርጋ ንዓኹም ሲገድፍኹም ኣለዋ። እወ፣ ሕጂ ንሕና ድማ ኣርባዕቲአን ታንኪ መጀመርያ ናይ ተኽለ ኣብርሃ ንብሎ ወዲ ዘለቀ ኣውቲስታ መራሒ መስርዕ ሒዝዋ ዝነበረ ኣብኣ ዘርእዝጊ ዳዊት ተሰቒሉ ነይሩ። ቅድሚት እሶም ከይዶም፣ እቲ ኩነታት እተን ሰለስተ ታንኪ ድሕሪት ተሪፍና ነርና ማለት እዩ። እታ ኣነ ሒዘያ ዘለኹ ማኪና እውን ድሕሪት እያ ዘላ። እቶም መስርዐይ ምሳይ እዮም ዘለዉ ኣብታ ድሕሪት። ሕጂ ኩሉ ግዜ ኣነ ብተን ታንኪ ብተን ቅድሚት ዘለዋ እየ ዝኸይድ ዘለኹ። ኣየቋርጽን እየ ካብታ ቅድሚት ምኻድ ማለት እዩ። ሕጂ ምስ ረኣዮ በይኑ ምስ ከደ ኩነታት ክፈልጥ ኢሉ ልክዕ ኣብታ ኣፍ ደገ ቤተ መንግስቲ ኣብታ ስካላ ስካላ ኣብኣ ጠጠው። መን? ናይ ወዲ ዘለቀ ናይ ተኽለ ብርሃ ማለት እዩ። ገናውሎ ወይ ከዓ ዘርእዝጊ ዳዊት ዘለዋ። ኣዛዚ ሓይሊ ብቲ እዋን። ኣዛዚ ሓይሊ ዘለዋ። ሕጂ ተኩስ ምስ በለ ነዚ ኦኤፍ ዓይነት ቦምባ ሙሉእ ባሩድ እዩ ተኩስዎ። ሕጂ ነዛ ታንኪ እግጭባ። ምስ ገጨባ እቲ ብምሉኡ ፍንጭልጫል ሃልሃልታን ነቶም ኣብ ጥቕኡ ዝነበሩ ነቶም ቀልብ ንገሊኦም ቀቲልዎም፣ ንገሊኦም ከዓ ኣቑሲልዎም። ሕጂ ዳርጋ እታ ቤተ መንግስቲ ኩላ ተቢላ፣ ተናዊፃ ብድምፂ። ሕጂ እንታይ ኢና እቲ ስጉምቲ ወሲድናዮ? ሕጂ ንረዳዳእ እንዲ ኢሉ ነይሩ፣ ናይ ተኹሲ ጠጠው ምባል ስምምዕ ተስፋዬ ገብረኪዳን። እሰን ግን ክሃርማና እየን ዋጣወጣ ዘለዋ። ትረዳድኦም ኣይትኽእልን ኢኻ። ስጉምቲ ምውሳድ ጥራይ እዩ። እዚ ብድሕሪ እዚ ምስ ተገጨበት እዛ ታንኪ ምዉትን ቁሱልን ኮይኖም፣ ሕጂ ካብ ውሽጢ ሓንቲ T-62 ትመጽእ። እቲ ስካላ ስካላ ናይ ቤተ መንግስቲ ክትወርድ ከላ ትኽ ኢላ ናብ ናይ ወዲ ዘለቀ ናብ ናይ ተኽለ ብርሃ ዘርእስቲ ዳዊት ዘለዋ ትኽ ኢላ ትመጽእ። ሕጂ ኣብ ካልኣይ ኩላትና ጆፋ 5M ዝበሃል ኣሎ ቡምባ፣ እሱ ኢና ኣቲና። ኣርባዕተ ኢና ማለት እዩ። ኣርባዕተ እሱ ስለ ዘእተና ሕጂ ካብ ውሽጢ ዶሽካ ካብ ታንኪ ይትኮስ፣ ካብ ርእሲ ታንኪ። ሕጂ ነዛ ዶሽካ ኣይሪኣን እዩ ነይሩ። ኩላትና ኣይንሪኣን ነይሩ። ቅንጭቢ፣ ገረብ፣ ገለመለ ብዙሕ ነይርዎ። እቲ ናይቲ ቤተ መንግስቲ፣ እቲ ካንሸሎ ማለት እዩ። ሕጂ እስኪ ብኡ RPG ገይረን ወይ ሚሳይል ገይረን ፋጎት ገይረን ከይፃባእና ናብኡ ተኩስ ይብል ሕጂ ዘርእዝጊ ዳዊት። ዓብደልዋስዕ ናብኡ ውሽጢ ምስ ተኮሰ፣ እንታይ ይረክብ? ኤምዳድ። ኤምዳድ ኣፅዋር ነይሩ፣ መዓት እዩ፣ ናይ ነፈርቲ ዓበይቲ ቦምባታት፣ ናይ BM 21፣ 24 ቦምባታት፣ ወንጨፍቲ ሮኬታት ብምሉእ እዚ ምስ ረኸቦ ይቃፀል፣ ሃል እዩ ዝብል። ተተወንጭፍ እዩ ዝኸይድ፣ ዋላ ናይ RPG፣ ናይ ሞርታር ቦምባታት፣ ናይ ረሻሻት ጠያይት ሙሉእ እዩ ዝወፅእ። ሕጂ ነዛ ኣዲስ ኣበባ ኣናውፅ ኣቢልዋ። ሕጂ ኣብዛ ሰዓት እዚኣ ንሕና ሂልተን ሆቴል ኣብቲ ጥቓ ኣብ መንጎ ኣፍሪቃ ኣዳራሽን ቤተ ኣራት ኪሎን ዘሎ፣ ኣብኡ ሕጂ ብዙሓት ጋዜጠኛታት ነይሮም። ኩሎም ተሲኦም ብፍኒስትራ ድሕሪ እቲ ሓንቲ፣ ሂምታ። OF ዝተኮስናላ ጀሚሮም ብፍኒስትራ ኮይኖም እዮም ዝስእሉ ነይሮም። ሕጂ ካብ መንጎ እዚኦም ሓመድ ኣሚን ዝበሃል ጋዜጠኛ፣ ሓደ ጸሊም ኣሜሪካዊ እዩ ዝኸውን ጋዜጠኛ ናይ BBC እዮም ክልቲኦም። መጺኦም ኣብ ታንክና ስቀሉ። እዚ ሃልሃል እንዳበለ እንዳተባርዐ ከሎ። ሕጂ ክነውርዶም ፈቲና ካብኡ ኣይንወርድ እና ኢሎም ኣብኡ ኮይኖም ዝስእሉ ነይሮም ንሶም። ካባና ኣይተፈልዩን ክልቲኦም ማለት እዩ። ብፍላይ መሓመድ ኣሚን ኣይተፈለየን ካባና። ብድሕሪኡ ንሕና ካብቲ ዝውንጨፍ ነበረ ዝኾነ ካልእ ተቃውሞ ይመፀናን ካብኡ ክንርሕቕ ኢልና ማርቻንዴትሮ ከነብል ከለና ሕጂ እታ ዳፍ ዓጊታትና። እዛ ምስሪ ሜርኪያ። ሰብ ተረኣና ኣለኻ፣ ሰብ የብላን። ዋላ እቲ ኣውቲስታ ገዲፍዋ ከይዱ ማለት እዩ ወያነ። ኣብቲ ከባቢ በዓል ኪዳነ ሃብተ ዝበሃሉ ኣለዉ፣ ንፉዓት ፊተውራሪ ከይዶም፣ ደልዮሞ። በዓል ሃብቶም ባህረ ዝበሃሉ ገለ መለ ኩላ ብኣንጎለታት ተለዉ እቶም ወያነ ተባሂሉ። እዚ ኩሉ ግዜ ኣጋር ይሸተሉ፣ በቃ ኣብ ኲናት ታንክ ኣብ ናይ ቀረባ ግጥምያ ኣብ ከተማ እንድሕር ኮይኑ እያ ትዋጋእ፣ ኣብ ርሕቀት ቀረባ ግጥምያ ማለት እዩ። ብዝኾነ ተሳኢኖም ንሳቶም ሸቶ ዝወቅዕ ተሳኢኑ ወያነ ጠፊኣ። ወያነ ጠፊኣ፣ በቃ ኣይነበረትን ኣብኡ። ዋላ ሓደ ወያነ ዝበሃል ኣይረኣናን። ንሰንዳፋ ገጾም ድዮም ተመሊሶም። 40 ኪሎ ሜተር ንመንገዲ ኣስመራ ተመሊሶም ካብ ጥቓና ነበሩ ማለት እዮም ብምልኦም። ንስኹም ንቅድሚት ቤተ መንግስቲ ኣዲስ ኣበባ ትግስግሱ፣ ንሶም ከኣ ንድሕሪት ትግስግሱ። ንድሕሪት ትግስግሱ። ኣዝዩ ትእንግርቲ ሕጂ ነገር እዩ ተኸታተልትና። እዋ። ዝኾነ፣ እቲ ተኹሲ፣ እቲ ዝውንጨፍ ዘሎ ተኹሲ ክሳብ ዝግ ዝብል፣ እቶም ናይ ብኣምቦ ድመፁ ናይ በዓል መኮንን ባርያ እታ ሓንቲ ሓይሊ ኣርባዕተ ታንኪ ኣዳናጒኦም ከይህልዋ ናበይ ትእዛዝ ተዋሂብና ንጦር ሃይሎች። ንጦር ሃይሎች እንዳኸድና ከለና ሽዑ፣ ጦር ሃይሎች ተታሒዙ እዩ ናብ መከላከያ ሚኒስተር ናብኡ ኪዱ ይብሉና ማለት እዩ። ብኻልእ ዜናና ድማ ሓደ ወታደራዊ ትካል ካብ ናይ ኢትዮጵያ ምንጭታት ተወኪሱ፣ ከምኡ እውን ካብ ሳተላይት ዝረኸቦ ሓበሬታ ምርኳሰ ገይሩ፣ ሎሚ ብዛዕባ ኢትዮጵያ ዝምልከት ጸብጻብ ኣውጺኡ ኣሎ። ኣብ ጸብጻቡ ድማ ኢትዮጵያ ውሽጢ 6 ኣዋርሕ ልዕሊ 1.2 ቢልዮን ዶላር ዝዋግኡ ኣጽዋር ከም ዝኸሰረት እዩ ዝገልጽ። እዚ ጸብጻብ እዚ ካብ ወርሒ 11 ክትካብ ሕዚ ዘሎ ዝጸብጸበ ኮይኑ፣ ኢትዮጵያ ካብ ኣዘርባጃን ዝሸመተቶም ኣጽዋር ብልኡላዊ ግዝኣት ኤርትራ ኣቢሉ ክሓልፍ፣ ኣብ ትሕቲ ቁጽጽር ሓይሊ ባሕሪ ኤርትራ ከም ዝኣተወን ልዕሊ 470 ሚልዮን ዶላር ዋግኡ ከም ዝበጽሕ እዩ እቲ ጸብጻብ ኣውጺእዎ ዘሎ። ካልእ ኣብ ዝሓለፈ ቀረባ እዋን ኣብ ባህር ዳር ዝተቓጸለት ሄሊኮፕተር ማለት ወታደራዊት ሄሊኮፕተር ኢትዮጵያ ከባቢ 15 ሚልዮን ዶላር ዋጋኣ ከም ትበጽሕን ካብ ቱርክን ካልኦት ሃገራትን ዝሸመተን ድሮናት እኹል ዓቕሚ ሰብ ናይ ቴክኒክ ብዘይምህላዉ ንናይ ደገ ክኢላታት ዘውጽኦ ከባቢ 300 ሚልዮን ዶላር ከም ዝበጽሕን ኣብቲ ዝሓለፈ ክልተ መዓልታት እውን ካብ ጅቡቲ ተበጊሱ ብክልል ሶማል ናይ ኢትዮጵያ ኣቢሉ ዝሓልፍ ዝነበረ ኣብ ባቡር ዝተጻዕነ ኣጽዋር ዝተሃሞኸ ልዕሊ 500 ሚልዮን ዶላር ከም ዝግመት እዚ ጸብጻብ ገሊጹ ኣሎ። እዚ ኣብዚ ክልተ መዓልታት ኣብ ባቡር እናሃለወ ዝተቓጸለ ኣጽዋር ካብ ፈረንሳ ዝረኸቦ ምዃኑ እውን ገሊጹ ኣሎ። ኣብ ዝሓለፈ መዓልታት ኩላትና ከም ንዝክሮ ወታደራውያን መራኽብ ናይ ፈረንሳ ናብ ወደብ ጅቡቲ ተጸጊዐን ዝነበራ ኮይነን እዘን መራኽብ እዚአን ናብ ኢትዮጵያ ዝኣቱ ኣጽዋር እየን ተሸኪመን መጺአን ነይረን። ኣብ ወደብ ጅቡቲ ተራጊፉ ከዓ ናብ ባቡር ተጻዒኑ ናብ ኢትዮጵያ ክኣቱ ተቓጺሉ። ዋግኡ ከዓ ልዕሊ 500 ሚልዮን ዶላር ከም ዝበጽሕ እዚ ትካል ኣቃሊዑ ዘሎ። በዚ ምኽንያት ድማ ኣብዚ ውሽጢ ሽዱሽተ ኣዋርሕ ስርዓት ብልጽግና ልዕሊ 1.2 ቢልዮን ዶላር ከም ዝኸሰረ እዩ ትካል ኣቃሊዑ ዘሎ። ብኻሊእ ዜናና ድማ ኣሜሪካ ኣብ ከባቢ ባጽዕ ግዝያዊ ወታደራዊ መዓስከር ክህልዋ ናብ መንግስቲ ኤርትራ ሕቶ ኣቕሪባ ከም ዘላ እሙናት ምንጭታት ገሊጾም ኣለዉ። እዚ ኣብ ዝሓለፈ ሰሙን ናብ መንግስቲ ኤርትራ ካብ ኣሜሪካ ቀሪቡ ዘሎ ሕቶ ኣሜሪካ ኣብ ልዕሊ ዕጡቓት ሑቲ ተካይዶ ዘላ መጥቃዕትታት ካብተን ኣብ ማእከል ባሕሪ ዘለዋ መራኽባ ተበጊሳ መጥቃዕቲ ከተካይድ ዘለዋ ነጠፌታ ካብ ሑቲ ብድሆታት ይገጥማ ስለ ዘሎ ግዝያዊ ዝኾነ ወታደራዊ መዓስከር ንኡስ መሬት ስለ ዘድልያ ዘሎ ኣብ ከባቢ ባጽዕ ክህልዋ ከም ኣማራጺ ኣቐሚጣ ኣላ። ንመንግስቲ ኤርትራ ሕቶ ዘቕረበትሉ ኮይና እታ ኣሜሪካ ትሓቶ ዘላ ግዝያዊ ወታደራዊ መዓስከር እስካብ 6000 ስኩዌር ሜትር ወይ ከዓ 2 ብ3 ኪሎ ሜትር ስፍሓቱ ምዃኑ እዩ ዝሕበር ዘሎ። መንግስቲ ኤርትራ ነዚ እንታይ ዓይነት ምላሽ ሂብሉ እቲ ሓበሬታ ኣየረጋገጸን። ኣብ ቀጻሊ ብዛዕባ እዚ ጭቡጥ ዝኾነ ወይ ድማ መንግስቲ ኤርትራ እንታይ ዓይነት ግብረ መልሲ ሂቡ ዝብል ሓበሬታ እንተረኺብና ናባኹም ክነብሎ ኢና። ንሕጂ ግን ኣሜሪካ ንወታደራዊ መዓስከር ዝኸውን ቦታ ኣብ ወደብ ባጽዕ ሓቲታ ከም ዘላ እዩ ዝግለጽ ዘሎ። ብዶክተር ደብረጽዮን ገብረሚካኤል ዝምራሕ ክንፊ ህወሓት ብፕሬዚደንት ታደሰ ወረደ ዝምራሕ ግዝያዊ ምምሕዳር ትግራይ ተልእኾታቱ ንምፍጻም ኣብ ዝገብሮ ምንቅስቓስ ከም ኣካል እቲ ግዝያዊ ምምሕዳር ተደጋጋፊ ክሰርሕ ምዃኑ ኣብ ዘውጽኦ መግለጺ ኣፍሊጡ። ትማሊ ኣብቲ ማእኸላይ ኮሚቴ ህወሓት ዝተዳለወ ኣቀባብላ ፕሬዚደንት ግዝያዊ ምምሕዳር ትግራይ ኮይኑ ዝተሾመ ጀነራል ታደሰ ወረደ ዝተዳለወ ጽምብል ዶክተር ደብረጽዮን ገብረሚካኤል ኣብ ዘስምዖ መደረ ህወሓት ምስ ፕሬዚደንት ታደሰ ወረደ ተሓባቢሩ ክሰርሕ ምዃኑ ቃል ኣትዩ። እቲ ቀንዲ ግዝያዊ ምምሕዳር ተመዓራርዩ ንህዝቢ ትግራይ ትጽቢት ዝገበሮ ተልእኾታት ግዝያዊ ምምሕዳር ቀልጢፍካ ምዕዋት ምዃኑ ገሊጹ። ብኻሊእ ዜናና ድማ ጌታቸው ረዳ ኣማኻሪ ቀዳማይ ሚኒስተር ኣብ ምብራቕ ኣፍሪካ ኮይኑ ከም ተሸመ ተገሊጹ። ቅድሚ ሒደት መዓልታት ስልጣን ፕሬዚደንት ግዝያዊ ምምሕዳር ትግራይ ዘረከበ ኣቶ ጌታቸው ረዳ ብሚኒስተርነት ተሸይሙ። ቤት ጽሕፈት ቀዳማይ ሚኒስተር ኣብ ዘርግሖ ሓጺር መግለጺ ኣማኻሪ ቀዳማይ ሚኒስተር ምብራቕ ኣፍሪካ ከም ዝኾነ ኣፍሊጡ ኣሎ። ካብ 3 ሚያዝያ 2017 ጀሚሩ ኣብ ጉዳይ ምብራቕ ኣፍሪካ ኣማኻሪ ሚኒስተር ክኸውን ብቀዳማይ ሚኒስተር ኣብይ መሓመድ ከም ዝተሸመ እቲ መግለጺ ኣመልኪቱ። ኣቶ ጌታቸው ረዳ ንክልተ ዓመት ፕሬዚደንት ግዝያዊ ምምሕዳር ትግራይ ኮይኑ ድሕሪ ምግልጋሉ ኣብዚ ሰሙን ንጀነራል ታደሰ ወረደ ስልጣኑ ከም ዘረከበ ይፍለጥ። Jedhamu jira. Isaa kun achi buuteen isaanii hin argamne. Akkam ture ree waanumti waliigalaa meeshaa meeqatu isinirraa hiikamee isinoo nama meeqan dhuftanii meeqatu immoo hafeetan lubbuudhaan hafee deebi'e? Jalqaba kan ittiin dhufne shaalaqaa lamaan dhufne. Dishqaa lama wajjinidha. Bireenii gara 10 wayii ta'a. Isaan keessaa bakka yoo baay'ate namni 100 ba'a jedhee yaadu. Baay'inni keenya garuu gara nama 550tti dhiyaanna. Nama 550 kana keessa nama 100 waan taatu hin baane. Namni 100yyuu hin hafne. Baay'een isaa dhumeera, hafeera kan jedhamu yoo jiraate immoo madoodha. Fayyaa ta'e, fayyaa ta'e, horii bulii nu jiraadhu. Egaa kabajamtoota daawwattoota keenyaa, kuni injifannoo ijoollee keessanii, ijoollee waraan bilisummaa Oromoo warra kaayyootti cicceetooni kaayyoo kana galmaan ga'uudhaaf qabsoo. ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላምና ተመነና። በብዘለኹሞ ሰላም ንዓኹም ይኹን። ሰላም።